ከመይ ጸኒሕና? ኣምላኽ ሰናይ እዩ። ሎሚ ኸኣ እግዚኣብሔር ግዜ ሰዓት ሂብና ቃል ኣምላኽ ክንዛረብ፣ ክንጽሊ፣ ክንዝምር። እዚ ምሕረት እዩ። ኣሜን። እዚ ምሕረት እዩ። እዚ ምሕረት እዩ። ሓደ ካብቲ ጽሑፍ እንታይ ይብል? እግዚኣብሔር ይመስገን፣ ሳህሉን ምሕረቱን ክስዕባኒ እዩ እሞ ንዘለኣለም ኣብ ቤት ኣምላኸይ ክነብር ኢሉ። ኣብ ካልእ ድማ ኣነ ኢሉ ኣብ ቤት ኣምላኸይ ከም ልምዕቲ ኣውልዕ እየ፣ ኣብ ጸጋ ኣምላኽ ከኣ ንሓዋሩ እውከል ኢሉ። እግዚኣብሔር ይመስገን። ስለዚ ጸጋ በዚሕልና ኢና ተኣኪብና፣ ጸጋ በዚሕልና ኢና ዕለት ዕለት ኣብ ቤት ኣምላኽ ንነብር ዘለና። ስቕ ኢልና ኣይኮንና ንመጽእ፣ ጸጋ በዚሕልና ኢና ንመጽእ። እግዚኣብሔር ይባረክ። ሎማዓንቲ ካብ ቃል እግዚኣብሔር፣ ብመንፈስ ኢና ክንብል፣ ወስኻ ኣቢልና ኸኣ ብመንፈስ ምምልላስ ወይ ከዓ ብመንፈስ ምዃን ዝብል ትምህርቲ ኢና ንእሽተይ ክንካፈል። ቃል እግዚኣብሔር ደጋጊሙ ኣብ መጽሓፍ ቅዱስ ሰብ ዝበሃል ሰብ ብስጋ ብነፍሲ ብመንፈስ ዝቆመ እንታይ ይበሃል? ሰብ ይበሃል ማለት እዩ። እዚ ንሕና ነፍሲ ወከፍና ዘለና ስጋ ኣለና፣ ነፍሲ ኣለና፣ መንፈስ ኣለና። መጸውዒና ድማ እንታይ ንበሃል? ሰብ ኢና ንበሃል። ስለዚ እግዚኣብሔር ንሰብ መንፈስ ዘለዎ፣ ነፍሲ ዘለዎ፣ ስጋ ዘለዎ ገይሩ ፈጢርዎ ማለት እዩ። ሕጂ ካብዚ ኩሉ ግን ስጋና ምስ ዝግኡዝ ዓለም ጥራሕ እዩ ዝራኸብ፣ ምስዚ ነገራት፣ ምስ ከባቢና ገለ እዩ ዝራኸብ። ነፍስና ኸኣ ምስ ገዛእ ርእስና እያ ሕብረት ዘለዋ ማለት እዩ። መንፈስና ግን ፍልይ ኢሉ ምስ መን ሕብረት ኣለዎ? ምስ ኣምላኽ ሕብረት ኣለዎ። ስለዚ ሰብ ምስ ተፈጠረ ምስ እግዚኣብሔር ሕብረት ዘለዎ ገይሩ እዩ ፈጢርዎ እግዚኣብሔር። መንፈሱ ንቑሕ ነይሩ፣ ስግኡ ነፍሱ ኸኣ ኩሉ ዝተሓለወ ነይሩ። ግን እግዚኣብሔር መንፈስ እዩ፣ እቶም ንኣምላኽ ዝሰግድሉ ድማ ብመንፈስ ክሰግድሉ ይግባእ። ስለዚ እግዚኣብሔር መንፈስ ስለ ዝኾነ ንሰብ ከኣ እንታይ ገይርዎ? ካብ ሓመድ ምድሪ ፈጢርዎ፣ ኡፍ ከኣ ኢሉሉ፣ ህያው ነፍሲ ኸኣ ኮነ ይብለና። እቲ ካብ ሓመድ ዝተፈጠረ እቲ ስጋ እዩ፣ እቲ ኡፍ ዝበለሉ ድማ መንፈስ እዩ። እዚ ምስ ኮነ ኸኣ እቲ ርኽበት እንታይ ተፈጺሙ ማለት እዩ? ህያው ነፍሲ ኮይኑ ማለት እዩ። ስለዚ እግዚኣብሔር ንሰብ ምስኡ ሕብረት ዘለዎ፣ ምስ ኣምላኽ ኮሚኒየን ዘለዎ ገይሩ እዩ ፈጢርዎ። ብምኽንያት ሓጢኣት ሰብ ምስ ወደቐ ግን ካብ ገጽ እግዚኣብሔር እንታይ ገይሩ? ተሰጒጉ። እዚ ናይ መጽሓፍ ቅዱስና ታሪኽ ሪኮርድ ገይርዎ ዘሎ ኣብ ምዕራፍ 3 እዩ። ሰብ ሓጢኣት ምስ ገበረ ካብ ገጽ እግዚኣብሔር፣ ካብ ገነት ኤደን እንታይ ገይሩ? ተሰጒጉ። በታ መዓልቲ እቲኣ ካብታ ኣይትብላዕ ዝበልኩኻ ፍረ ዝበላዕካላ መዓልቲ ክትኮን እያ፣ ሞት ክትመውት ኢኻ ኢሉ። ሞት ክትመውት ኢኻ ክብሎ ከሎ ግን እዚ ስጋዊ ሞት ኣይኮነን፣ ብቐጥታ ሞይቱ ኣዳም። ስጋዊ ሞት ነዊሕ ጸኒሑ እዩ ሞይቱ ማለት። ኣዳም 930 ዓመት ከም ዝገበረ መጽሓፍ ቅዱስ ነግረና። መንፈሱ ግን ብቐጥታ ሞይቱ። እታ ዝሞተላ ግዜ ኸኣ ካብ ገጽ እግዚኣብሔር ተሰጒጉ፣ ካብ ገነት ኤደን ተሰጒጉ፣ እግዚኣብሔር ድማ ደበሎ ገይሩ ከም ዝሸፈኖ ኣብ ዘፍጥረት ምዕራፍ 3 ንሪኦ ማለት እዩ። ድሕሪኡ ግን ጎይታና የሱስ ምስ መጸ፣ ጎይታና የሱስ ምስ መጸ ኒቆዲሞስ እንታይ ኢልዎ? ሰብሲ ኢሉ ካብ ላዕሊ ተዘይተወሊድካሲ ናብ መንግስቲ ኣምላኽ ዝኣቱ የለን ኢልዎ። ሽዑ ካብ ላዕሊ ክትውለድ ብግዲ ኢልዎ። ሽዑ እንታይ ኢልዎ? ካብ መንፈስ ዝውለድ እንታይ እዩ? መንፈስ እዩ። ካብ ስጋ ዝውለድ ከዓ መንፈስ ኢልዎ። ሰብ ሕጂ ድሕር ምስ እግዚኣብሔር እንደገና ሕብረት ኣብቲ መንግስቲ ኣምላኽ ግደ ክህልዎ ተኾይኑ፣ ክሓብር ተኾይኑ፣ ናይ ግድን፣ ናይ ግድን፣ ናይ ግድን። እዚስ ከምዚ ርእይቶ ኣይኮነን ሂቦ ጎይታ የሱስ። ብግዲ ኢልዎ። ድሕር ቆልዓ ኣብ ማእኸልና ክልኾንስ ብግዲ ክውለድ ኣለዎ። ሓቂ? ከይተወለደስ ዓሌት ሰብ ክኸውን ኣብ ማእኸልና ክነብር ኣይክእልን እዩ። ድሕር ምሳና ሕብረት ክህልዎ ኮይኑ ሓደ ሰብሲ ክውለድ ኣለዎ፣ ከማና ክኸውን ኣለዎ። እንስሳ ኣብዚ ክሓብር ኣይክእልን እዩ። እንዳ ሰብ እዩ እዚ። ሕጂ ከምኡ ድማ ኣብቲ ናይ እግዚኣብሔር ዓለም፣ ኣብቲ ናይ እግዚኣብሔር መንግስቲ ድማ ግደ ክህልወካ ተኾይኑ ካብ ኣምላኽ፣ ካብ ማይን መንፈስን ብግዲ ክትውለድ ማስት ኢልዎ ማለት እዩ። እግዚኣብሔር ይባረክ። ስለዚ ከምኡ ምስ በለ ጎይታ የሱስ ካብ መንፈስ ዝብል እንታይ ኢልዎ? መንፈስ ኢልዎ። ስለዚ ንዓና እንታይ ይብለና መጽሓፍ ቅዱስ? ኣብ ገላትያ ምዕራፍ 5 ተኸይድና፣ እግዚኣብሔር ዝተመስገነ ይኹን፣ ቁጽሪ 5:25፣ ህይወት ብመንፈስ እንተ ኣልያትናሲ ብመንፈስ ከዓ ንመላለስ። ስለዚ ተቐንዲ ኣርእስተይ ብዛዕባ እቲ ብመንፈስ ምምልላስ፣ ብመንፈስ ምዃን ዝብል እዩ ሎማዓንቲ ማለት እዩ። እዚ ድማ ምስታይ እቲ ብመንፈስ ክንብል ከለና ኩሉ ግዜ ከዓ እቲ ምስ እግዚኣብሔር ዘለና ሕብረት ኢና ንዛረብ ዘለና ማለት እዩ። ምስ ኣምላኽ ዘለና ሕብረት፣ ኣብቲ ናይ እግዚኣብሔር ዘለና ምስ ኣምላኽ ዘለና ግደ ንዑ ኣመልኪትና ኢና መንፈስ ንመንፈስ ንብል ዘለና ማለት እዩ። ምኽንያቱ እግዚኣብሔር መንፈስ እዩ። እቶም ዝሰግድሉ ከዓ ብሓቅን ብመንፈስን ክሰግድሉ ይግባእ እንዳበለ 4:24 ናይ ዮሃንስ ነግረና እዩ። ስለዚ እግዚኣብሔር ኣብ መጽሓፍ ቅዱስና ብዛዕባ እዛ ኣርእስቲ እዚ ክሓስብ ከለኹ፣ ራእይ ዮሃንስ እናንበብኩ ከለኹ ሲ፣ ኣብኣ ዘላ ዮሃንስ ዝበላ ቃል፣ ምዕራፍ 1 ቁጽሪ 10ን 11 እንተርኢና፣ ካብ ቁጽሪ 9 ጀሚረ ከንብቦ እየ። ሃሌሉያ። ኣነ ዮሃንስ ሓውኹምን ኣብቲ ኣብ የሱስ ዘሎ ጸበባን መንግስትን ትዕግስትን መማቕልትኹምን፣ ምእንቲ ቃል ኣምላኽን ምእንቲ ምስክር የሱስን ኣብታ ጳጥሞስ እትበሃል ደሴት ነበርኩ። ብመዓልቲ ጎይታ ብመንፈስ ኮንኩ። ብድሕረይ ከኣ ነዚ ትሪኦ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶን፣ ሰሚርና፣ ጴርጋሞስ፣ ቲያትራ፣ ሳርዴስ፣ ፊላደልፊያን ሎዲቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምጺ ሰማዕኩ ኢሉ። እግዚኣብሔር ይባረኽ። ክብሪ ንስሙ ይኹን። ሎማዓንቲ እምበኣር እዚኣ ክንርኢ። ብመንፈስ ኮንኩ ኢሉ። ዮሃንስ ኣብዚ ግዜ እዚ ኣበይ ነይሩ? ኣብ ጳጥሞስ ትበሃል ደሴት ኣብ ኤፌሶን እንታይ ነይሩ? ኣብ ቱርኪ። ተኣሲቶም ቅዱሳን ሲ ይእሰሩ ብናይ ሮማን ኢምፓየር ብጣዕሚ እዮም ዝግፍዑ ነይሮም። ሕጂ ጳጥሞስ ከዓ ሓንቲ ደሴት ኮይና እቶም ቅዱሳን ኣብኡ ከምዚ ካምፕ ኮይኑ ኣብኡ እዮም ተኣሲሮም ተዳጒኖም ነይሮም። ኣብኡ ከዓ ብዙሕ መከራ፣ ብዙሕ ሓሳር ጸግቡ ነይሮም። ይኹን ደኣ እምበር ግን ዮሃንስ እንታይ ኢሉ? ብመዓልቲ ጎይታ። ብመዓልቲ ጎይታ ማለት በታ ጎይታ ዝተሰኣላ ኩሎም ሃዋርያት ዝበሃሉ ንሕና ሰንበት ከምዛ ሎማዓንቲ ማለት እዩ። ሃዋርያት ግን መዓልቲ ጎይታ እዮም ዝብላ። ጎይታ ዝተሰኣላ መዓልቲ ኮነ በዛ መዓልቲ እዚኣ ጎይታ ድራር ጎይታ ቆርሱ ነይሮም። በዛ መዓልቲ እዚኣ ስለ ዝተሰኣ ከዓ በዛ መዓልቲ እዚኣ ፍልይቲ መዓልቲ እያ ኣብ ሓድሽ ኪዳን ማለት እዩ። ስለዚ በዛ መዓልቲ እዚኣ ብመንፈስ ኮንኩ ይብል ኣሎ። ሕጂ፣ እንታይ ክንርዳእ ደልየ? ዘመንና ክንፈልጥ፣ መጻኢና ክንፈልጥ፣ ህላውነትና ክንፈልጥ፣ ኩነታትና ክንፈልጥ፣ ኩሉ እቲ ኣብቲ መንፈሳዊ ዓለም ዝግበር ዘሎ ክነስተውዕል ተኾይንና ብመንፈስ ምዃን የድልየና ማለት እዩ። ዮሃንስ፣ እዚ ብመንፈስ ኮንኩ ክብል ከሎ ነቲ ኩሉ ዝኸውን ዘበለ ብመንፈስ እዩ ኣስተውዒልዎ። ከምዚ ብስጋ ከዓ ወላ ሓንቲ ዝጭበጥ የለን። ብዙሕ መንፈሳዊ ነገር እንዳኾነ ከሎ ብስጋ እንድሕር ትመላለስ ሃሊኻ ወላ ሓንቲ ግደ የብልካን። እግዚኣብሔር ኣብቲ መንፈሳዊ ዓለም፣ ኣብቲ መንፈሳዊ ህይወት ብዙሕ ነገር እንዳገበረ ከሎ ብስጋ ግን ወላ ሓንቲ ተስተውዕል ኣይትኽእልን ኢኻ። እቲ ራይት ኦርጋን ኣብቲ መንፈሳዊ ዓለም ግደ ዘሎ እንታይ እዩ? መንፈስና እዩ ግደ ዘለዎ ማለት እዩ። ሕጂ እዚ መንፈስና ድማ ክነቅሕ ክበራበር ከም ዘለዎ ክንደይ ግዜ መጽሓፍ ቅዱስ ደጋጊሙ ይዛረበና እዩ። ሎማዓንቲ እምበኣር ንዕኡ ኢና ክንርኢ። ዮሃንስ፣ እዛ ብመንፈስ ኮንኩ ትብል ኣርባዕተ ግዜ ኣብ መጽሓፍ ቅዱስ ኣላ። ኣብዛ ራእይ ዮሃንስ ኣላ። ኣብ ምዕራፍ 1 ቁጽሪ 10፣ ኣብ ምዕራፍ 4 ቁጽሪ 2 ድማ ሽዑ ብመንፈስ ኮንኩ እሞ እንሆ ድማ ኣብ ሰማይ ዙፋን ተነቢሩ ኣብቲ ዙፋን ሓደ ተቐሚጡ ነበረ ኢሉ። ብመንፈስ ምስ ኮነሲ ናይ ሰማይ ነገር ተኸፊትሉ ማለት እዩ። ከምዚ ከም ሙቪ ይርእይዎ። ነቲ ኩሉ መንፈሳዊ ነገርሲ ኣብ ራእይ ዮሃንስ ጻሒፉ ዘሎ ብምሉኡ ዮሃንስ ትንቢት ጥራይ ኣይኮነን ትነቢ፣ እንዳረኣየ እዩ ዝዛረብ ነይሩ ማለት እዩ። ስለዚ፣ ኣብ ምዕራፍ 17 እውን ኣለና፣ ነታ ባቢሎን ከርእዮ ከሎ፣ ኣብ ምዕራፍ 21 እውን ነታ ሓዳስ የሩሳሌም ናይ ኣምላኽ ከተማ ካብ ሰማይ ትወርድ ዝነበረት ከርእዮ ከሎ ብመንፈስ ከኣ፣ ብመንፈስ እናበለ ነቶም ኩለን ዝረኣየንሲ ብመንፈስ ከም ዝረኣየን እዩ ዝዛረብ። ተሪኢኹሞ ምዕራፍ 4 ብመንፈስ ምስ ኮነ ብውሑድ ስጋ ምዕራፍ 11 ዘሎ እንታይ ርእይዎ? ነቲ ኩነታት ዘበለሲ ኣብ መንፈስ ኮይኑ እዩ ዝቋጸሮ ዝሪኦ ነይሩ ማለት እዩ። ኣብ ትሕቲ መንፈስ ቅዱስ ሲ ኣብኡ ኮይኑ መንፈስ ቅዱስ ምስ መንፈሱ ሕብረት ገይሩ ሲ ብመንፈስ ነቲ ዝኸውን ፍጻሜታት ይሪኦ ነይሩ። ድሓር እቲ ፍጻሜታት ምስ ረኣየ ድማ ከም ብሓድሽ ከዓ ብመንፈስ ኮንኩ ኢልካ ናብ ካልእ ፍጻሜታት ካልእ ራእይ የርኢ። ኣብ መወዳእታ ከዓ ነታ ሓዳስ የሩሳሌም ትበሃል ንባዕላ ክሪኣ ከለኻ እንታይ ገይርዋ? ብመንፈስ ኮይኑ እግዚኣብሔር ናብ ሓደ በሪኽ፣ እቲ መልኣኽ እግዚኣብሔር ሶሪ፣ ናብ ሓደ በሪኽ ቦታ ከረን ወሲዱ ኣብኡ ብመንፈስ ከዓ ነታ ሓዳስ የሩሳሌም ከም ዝረኣዮ ይነግረና። ስለዚ እግዚኣብሔር ይመስገን መንፈስና ኩሉ ግዜ እንድሕር ነቒሑ ልክዕ እዚ ኣብቲ መንፈሳዊ ዓለም ግደ ክህልወና እቲ ናይ እግዚኣብሔር ዘበለ ኣብ ዘመንና ክንለልዮ እንታይ የድልየና ማለት እዩ? መንፈስና ክነቅሕ የደልዮ። ሓደ ብጎይታ ተሳጊርና ኢና፣ ተበራቢርና ኢና። ጎይታ ምስ ተቐበልና ተኸና ኢና። ካብ ላዕሊ መንፈስና ካብ መንፈስ ኣምላኽ ተገይሩ እዩ፣ ተወሊዱ እዩ። ስለዚ መንፈስና ንሕና እንታይ ድቁስ ድኹም ወይ ከዓ፣ ዘይርኢ ኣይኮነን፣ ዘስተውዕል ማለት እዩ። ግን እዚ መንፈስ እዚ እንታይ የድልዮ? ኩሉ ግዜ ምንቃሕ የድልዮ፣ ምብርባር የድልዮ፣ ምስትውዓል የድልዮ ማለት እዩ። ህያው እዩ። ህያው ኮይኑ ግን ነቲ ኣብ ኩሉ ግዜ ዝኸውን ነገር ብስጋ እንድሕር ተመላሊስና ስጋዊ ነገር ጥራሕ ኢና ነስተውዕል። ኣብዚ ዓለም ከመይ ይኾን ኣሎ፣ ዜና ከፊትካ ዲኻ፣ ብዙሕ ነገር ቀሊል እዩ ክትረኽቦ ሎሚ። ብስጋ ተመላለስቲ ኮንካ ናይ ስጋ ነገር ኩሉ ይርዳእካ እዩ። እዚ ከም ዘለዎ ኮይኑ ግን ንሕና ንብል ዘለና ግን ሕጂ ኣብቲ መንፈሳዊ ዓለምና መዓት ዜና እዩ ዘሎ፣ መዓት ኩነታት እዩ ዘሎ፣ መዓት ፍጻሜ እዩ ዘሎ። ነዚ ኩሉ ነገር እነስተውዕለሉ እምበኣር መንፈስና እዩ። እቲ ዘመን ቀሪቡ እዩ እሞ ኢሉ ነዛ ዘመን እዚኣ ፍለጦ ይብለና። ሕጂ ነዚ ዘመን እዚ ብምንታይ ኢና ክንፈልጦ ንኽእል? ሕጂ ዘመን ክብል ከሎ ነዚ ግእዛዊ ነገር ኣይኮነን ዝዛረብ፣ መንፈሳዊ ነገር ይዛረብ። ሓቂ እቲ ግዜ እንዳኣኸለ መወዳእታ እንዳመፀ ዘሎ ነዚ ዘመን እዚ ፍለጥዎ እዩ። ክንነቅሕ ክንበራበር ከም ዘለና ደጊም ከዓ ካብ ድቃስ ንበራበረሉ እምበር እንድቅሰሉ ግዜ ከም ዘይኮነ ከዓ ኣብ ምዕራፍ 13 ናይ ሮሜ ይዛረብ ማለት እዩ። ስለዚ እግዚኣብሔር ይመስገን እዛ ቃል እዚኣ ተሒዝኩማ ብመንፈስ ምዃን ኢና ንዛረብ ዘለና ማለት እዩ። እሺ እግዚኣብሔር ይመስገን። ኣብ ኢሳያስ ምዕራፍ 26 ካብ ቁጥሪ 8 9 ከም ዝብል ቃል ኣሎ። ወእግዚኣብሔር ናብ መገዲ ፍርድኻ፣ ኣብ መገዲ ፍርድኻ ተጸቤናካ፣ ስምካን ዝኽርኻን ናፍቖት ነፍስና እዩ። ፍርድኻ ኣብ ምድሪ ምስ እትገብር እቶም ኣብ ዓለም ዝነብሩ ጽድቂ ይምሃሩ እዮም እሞ ነፍሰይ ብለይቲ ትናፍቐካ፣ በቲ ኣብ ውሽጢ ዘሎ መንፈስ ድማ ኣንጊሄ እንታይ ገብረካ ኣለኹ? እደልየካ። ርኢኹሞ? ነፍሰይ ብለይቲ ትናፍቐካ ኢሉ። በቲ ኣብ ውሽጢ ዘሎ መንፈሰይ ድማ ኣንጊሄ እንታይ ገብረካ ኣለኹ? እታ መንፈሱ ሲ ንእግዚኣብሔር ሃረር ይብል ነይሩ፣ ይደሊ ነይሩ፣ ይናፍቕ ነይሩ። እግዚኣብሔር ይባረክ። ብፍላይ ሰብ እንድሕር ብመንፈሱ ዘይምርምር ኮይኑ ወላ ሓንቲ ኣየስተውዕልን እዩ። ወላ ሓንቲ ትርጉም የብሉን። መዓት ዋላ ኣዝዩ ኣዝዩ ገጀፍቲ ትንቢት፣ ኣዝዩ ገዘፍቲ እዋናዊ መልእኽቲ እናመፀ ከሎ እዝኒ የብሉን። መፅሓፍ ቅዱስ ኣይራሲ እዝኒ ዘለዎ እቲ መንፈስ ንማሕበራት ዝብሎ ዘሎ እግዚኣብሔር እኮ ይዛረብ ኣሎ። እዝኒ እንተዘይብልካ እንታይ ይገብር ነያ? ኣይትሰምዕን ኢኻ። እቲ እዝኒ ዝብሎ ኣብዚ ፊዚካል እዝኒ ኣይኮነን ዝዛረብ ዘሎ፣ እቲ መንፈሳዊ እዝኒ መንፈስና ይዛረብ ዘሎ። እግዚኣብሔር ይመስገን። ስለዚ እግዚኣብሔር ኩሉ ግዜ መንፈስናስ እንታይ ይደሊ? ክንበራበር ከለና፣ ክንሰርሕ ከለና፣ ጸኒሕና ክንርኢ ኢና። ኣብ ኩሉ ዕለታዊ ህይወትናስ መንፈስናስ እንታይ እዩ ዝደሊ? ንእግዚኣብሔር ይደሊ ዶ መንፈስና? ኣምላኽ ይመስገን። ብዙሕ ግዜ ብፍላይ ክርስትና እንዳኸድካ ክትከይድ ከለኻ እንዳዓበኻ ክትዓቢ እዩ ዝግባኣካ። እግዚኣብሔር ሲ ንነፍሲ ወከፍና ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ ዕቤት ናብ ዕቤት፣ መንፈስና ከይተረፈስ ክሰፍሕ ይግብኦ። እግዚኣብሔር ይባረኽ። ቀደም ንእሽተይ ነገር ንርዳእ ዝነበርና፣ ኣብ ሕጂ ግን እቲ ናይ እግዚኣብሔር ነገር ክርዳኣና ይግብኦ እዩ። እግዚኣብሔር ይመስገን። ክብሪ ንስሙ ይኹን። ስለዚ እቲ ቀንዲ ደልየ ዘለኹ መንፈስና እንታይ ይደሊ? መንፈስና ነቂሑ ኣሎ ዶ? እንድሕር ብመንፈስ ኮይንና ኩሉ ግዜ ሓድሽ ነገር ኣሎ፣ ኩሉ ግዜ ዓብዪ ነገር ኣሎ። ኣብ መንፈስካ ካብቲ ብስጋ ዝግበር ንላዕሊ እቲ ብመንፈስ ዝዕየ እዩ ዝበልጽ ማለት እዩ። ጳውሎስ እንታይ ኢሉ? ኣብ ምዕራፍ 5:16 ናይ ገላትያ፣ ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ኩሉ ውድቀት፣ ኩሉ ድኻም፣ ኩሉ ስንፍና፣ ኩሉ ሓጢኣት ኣበይ እዩ ዘሎ? ኣብ ስጋ እዩ ዘሎ። ኣባይ ኣብ ስጋ ሲ ሰናይ ከም ዘየልቦ እፈልጥ ኣለኹ ኢሉ። ኣብ ስጋ ወላ ሓንቲ ሰናይ የለን። ኩሉ እግዚኣብሔር እቲ ጽቡቕ ዘበለ፣ ጸጋ ዝህበና ዘበለ ብምሉኡ ኣበይ እዩ ዘንብሮ? ኣብ መንፈስና እዩ ዘሕድሮ። እግዚኣብሔር ይባረኽ። ኩሉ ናይ እግዚኣብሔር ጸጋ፣ ናይ እግዚኣብሔር ቅብኣት ኣብ መንፈስና እዩ ዝደፍኦ። ኣብ ንኣሮን ክቐብኦ ከሎ ሲ እቲ ቅዱስ ዘይቲ ኣብ ስጋ እንታይ ትግበሮ ኢሎ? ኣይተንብሮ ኢሎ። ኣሮን ክቕባእ ከሎ ብቐጥታ ቅዱስ ኣልባሳት ክህልዎ ኣለዎ። ንእግዚኣብሔር ዝተቐደሰ ልብሲ ኣሎ፣ ኣብኡ እዩ ክድፋእ ዝኽእል። ኣብ ስጋ ክፈስስ ኣይክእልን ዘይቲ ማለት እዩ። ከምኡ ድማ ልክዕ እቲ ናይ እግዚኣብሔር ጸጋ ብቐጥታ መንፈስና እንድሕር ኣለርት ኮይኑ፣ እንድሕር ነቂሑ ናብ መንፈስና እዩ ዘፍስሶ ማለት እዩ። መንፈስካ እዩ ቃል ዝቕበል። ኩሉ ሕልሚ፣ ራእይ ገለ ካብ ስጋ ዝምንጭ ይኮነ፣ ካብ ስጋ ናይ ስጋ እዩ። ካብ መንፈስ ግን ናይ መን እዩ? ናይ ኣምላኽ እዩ ማለት እዩ። ስለዚ እግዚኣብሔር ዝገብሮ ዘበሎ ብምሉኡ ኣክቲቪቲ ኣብቲ ናይ ክርስትያን ህይወትና ምስ ኣምላኽ ዘለና ጉዕዞ፣ ብፍላይ ክርስትና መገዲ እንዲ ትጓዓዞ ጉዕዞ እንዲ፣ እዚ ጉዕዞኻ እንታይ ትገብሮ ኢኻ? ትመላለሰሉ ኢኻ። ብምንታይ ኢኻ ግን ትመላለስ? ብመንፈስ ተመላለስ። ኣብቲ እግዚኣብሔር ዘቐመጦ መገዲ፣ ኣብቲ ጎይታ ዝሓንጸጸልና መገዲስ ኣብኡ እንታይ ንመላለስ? ብስጋ ክንመላለስ ኣይንኽእልን ኣብኡ። ብስጋ ሲ እንታይ ኢሉ ኣብ ሮሜ ምዕራፍ 8፣ ንስኻትኩም ሲ ነቲ ብኡ ጌርና ኣባ ኣቦ ኢልና ንጽውዓሉ መንፈስ ውልድነት ኢኹም ተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩም እሞ፣ ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ብስጋ ክንመላለስ ግን ንስጋ ሰብ ዕድኡ ኣይኮንናን፣ ሓቀይ? ከም ስጋ ክንመላለስ፣ ከም ስጋ ክንነብር ተኾይንና፣ ኣብ ሓጢኣት፣ ኣብ ኩሉ እቲ ኔጋቲቭ ዝበሃል፣ እቲ ፍረ መንፈስ ጽድቂ፣ ቅድስና፣ ሓጎስ፣ ፍቕሪ እናበለ ብዙሕ እዩ ማለት እዩ። እቲ ፍረ ስጋ ግን እንታይ? ሓጢኣት፣ ጥንቆላ፣ ጽልኢ፣ ምፍልላይ፣ ቅንኢ እንዳበለ እቲ ኔጋቲቭ ነገር እዩ ዝጠቕሶ ማለት እዩ። ስለዚ እቲ ብመንፈስ ምዃን እንታይ እዩ ዝገብረካ? ኣብቲ መንፈሳዊ ነገር ግደ ከም ዘለካ እዩ ዝገብረካ ማለት እዩ። ኣምላኽ ይመስገን። መጽሓፍ ቅዱስ ኣብ ምሳሌ 20:27 እንታይ ይብለና? መብራህቲ እግዚኣብሔር መንፈስ ይብል፣ መንፈስ ሰብ ይብል። ብኡ ገይሩ ከዓ ንብዘሎ ውሻጠ ልቢ ይምርምሮ። እቲ መብራህቲ ሲ ኣበይ እዩ ዘሎ? ኣብ መንፈስካ እዩ። እቲ እግዚኣብሔር ዝደልዮ ነገር ኣምላኽ ዝጥቀመሉ፣ ዋላ ጳውሎስ እንታይ ኢሉ ኣብ ሮሜ ምዕራፍ 1 ሲ፣ እቲ ብመንፈሰይ እንታይ ዝገብሮ? ዘገልግሎ ኣምላኽ። እግዚኣብሔር ዘገልግሎ ዘብሎ ኩሉ ካብ መንፈስ እዩ ምንጩ። ካብ ውሽጢ ምንጩ ሲ እዚ ደጋዊ ነገር ኣይኮነ። እዚ ደጋዊ ካብቲ ውሽጢ ዝተበገሰ ይሰርሕ ማለት እዩ። ስለዚ መብራህቲ እግዚኣብሔር መንፈስ ሰብ እዩ። ቀንዴል ምሻላ እታ ቀንዴል ክትበርህ ሲ ኣብ ውሽጣ እንታይ የድልያ? ዘይቲ የድልያ። ሕጂ ውሽጥና ክበርህ ብርሃን ክህልወና እንተኾይኑ እንታይ ክህልወና? ኣብ ውሽጥና እንታይ ክህልወና ኣለዎ? መንፈስና ክነቅሕ ክበራበር ኣለዎ። እንድሕር መንፈስና ነቂሑ፣ መንፈስና፣ ብፍላይ ኣብ መዝሙር ዳዊት ኣብ ሓደ ክፋል እንታይ ኣሎ? ብለይቲ ድማ መንፈሰይ ይምርምር ኣሎ ኢሉ ማለት እዩ። ሕጂ መንፈስና ዝምርምር ዝነቅሕ ምስ ዝኸውን እንታይ እዩ ዝገብር? እግዚኣብሔር ኣባና ክገብሮ ዝደልዮ ይገብር ማለት እዩ። ዮሃንስ ብመንፈስ ምስ ኮነ እንታይ ኢልና? ራእሪ ንኹሉ ካብ ስጋ መወዳእታ ዘመን ዘለዎ ሲ፣ ነዚ ዘለናዮ ዘመን፣ ንዝመጽእ ዘመን፣ ስጋብ እቲ ሓዳስ የሩሳሌም ዝበሃል ሓድሽ ሰማይን ሓድሽ ምድርን ንኹሉ እንታይ ገይርዎ? ብመንፈስ ኣስተውዒልዎ፣ ርእይዎ ማለት እዩ። ንሕና ድማ ኣብ ህይወትና እግዚኣብሔር ከርእየና እንተኾይኑ፣ እግዚኣብሔር ዝኾነ ነገር ኣባና ክገብሮ እንተኾይኑ፣ መንፈስና ድልው ክኸውን ኣለዎ። መንፈስና ሲ ድልው ድዩ? እግዚኣብሔር ራእይ ክቕበል ድልው ድዩ? ፍልጠት ክቕበል ድልው ድዩ? ሓሳብ ኣምላኽ ክቕበል ድልው ድዩ? ምግላጽ ክቕበል ድልው ድዩ? ኩሉ እቲ እግዚኣብሔር ክገብሮ ዝደሊ ኣባና ሲ ብመንፈስ ምስ ንኸውን እዩ እግዚኣብሔር ዝገብሮ ማለት እዩ። ስለዚ መብራህቲ እግዚኣብሔር መንፈስ ሰብ እዩ። እንድሕር መንፈስና ዘይበሪሁ ግን ብዙሕ ሓደጋ ኣለዎ ማለት፣ ሳዕቤን ኣለዎ ማለት እዩ። ብፍላይ ኣብ ራእይ ዮሃንስ እስከ ክነንብባ እዚኣ። ኣብ ራእይ ዮሃንስ ምዕራፍ 3 ሲ ናብ መልኣኽ ማሕበር ሳርዴስ ጸሓፍ ኢሎ፣ እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብቲ ዘለዎ ከምዚ ይብል ኣሎ፣ ንግብርኻ እፈልጦ ኣለኹ፣ ህያው ተባሂልካ ትስመ ኢኻ፣ ግናኸ ምዉት ኢኻ። ንግብርኻ ቅድሚ ኣምላኸይ ምሉእ ኮይኑ ኣይረኸብኩዎን፣ ንቑሕ ኩን ኢልዎ። እዚ ኣማኒ ዓለማዊ ኣይኮነን። ንቑሕ ኩን፣ ነቶም ክሞቱ ኢሎም ዘለዉ ካልኦትን ኣበርትዓዮም። ደጊም ከመይ ጌርካ ከም ዝተቐበልካን ከም ዝሰማዕካን ዘክር፣ ሓልዎ፣ ተነሳሕ። ተዘይነቃሕካ ግና ከም ሰራቒ ክመጸካ እየ፣ በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ ኢልዎ። መንፈስካ ተዘይነቂሑ፣ ድሕር ድቁስ ኬንካ፣ ድቁስ ኢኻ፣ ኣይተስተውዕልን ኢኻ። ጎይታ ክመጽእ ከሎ ሲ፣ ወዲ ሰብ በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ፣ ንቕሑን ጸልዩን። ኩሉ ሳዕ ከኣ እተዳለኹም ኩኑ እዩ ዝብለና። ስለዚ ብዙሕ ግዜ ሰብ ጎይታ ጽባሕ ክመጽእ እዩ፣ ድሕሪ ጽባሕ ክመጽእ እዩ። You never know። መዓስ ከም ዝመጽእ ጎይታ እንታይ ንገብር ኢና? ኣይንፈልጥ ኢና። ድሕር ሎሚ ነቒሕና ግን it doesn't matter። ጽባሕ መጽእ፣ ድሕሪ ጽባሕ መጽእ ማለት እዩ። ምኽንያቱ ተዳሊና ኢና ዘለና። እንድሕር ሎሚ ርግጸኛ ዘይኮንካ ጎይታ ክወስደካ፣ ንሕና ክንነብር ከለና ሲ ጎይታ ይመጽእ፣ ንሕናስ ጎይታ ኢና ንጽበ ዘለና። ሓቀይ? ጎይታ ይመጽእ ኣሎ፣ ጎይታ ከዓ ክወስደኒ እዩ። ከምኡ ኢና ንኣምን። እምበር ብሕጂ ክንዳሎ ግዜ ገለ የድልየና፣ ሓቀይ? I hope። ነፍሲ ወከፍና ኣብ ዕለታዊ ህይወትና ክንመላለስ ከለና ጎይታ እንታይ ይደልየና? ኩሉ ሳዕ ንቑሓት፣ ድልዋት፣ መንፈስና ሲ ንቑሕ፣ ድሉው ክኸውን ይግብኦ እዩ። ኣብዚ ዘሎ ግን ትሪኦ ኣለኹም፣ ህያው ተባሂልካ ትስመ ኢኻ ኢልዎ። ግና እንታይ ኢኻ? ኣብ ቅድሚ ሰብ ህያው ተባሂሉ እዩ ዝስመ። ሰብ ክሪኦ ከሎ ምናልባት ዝዝምር ክኸውን ይኽእል እዩ፣ ዝሰብኽ ክኸውን ይኽእል እዩ። Whatever፣ ብዙሕ መንፈሳዊ ንጥፈታት ዝመስል፣ ዝኾነ ዘይኮነ ዝመስል ክገብር ይኽእል እዩ። ኣብ ቅድሚ እግዚኣብሔር ግን የለን። ሕብረት የብሉ ምስ ኣምላኽ፣ ነዊሕ ኮይኑ ኣሎ። ንግብርኻ ቅድሚ ኣምላኸይ ምሉእ ኮይኑ ኣይረኸብኩን ኢሉ። እንደገና ኸዓ ሒደት ሰባት ኣለዉ ኸዓ ነቶም ክሞቱ ቀሪቦም ዘሎ ኸዓ ንዖም ከዓ ከይተረፈ እንታይ ይበሉ? ኣበርትዓዮ፣ ደጊም ንቑሕ ኩን እናበለ ይዛረብ። ተዘይ ኮይኑ ግን ከም ሰራቒ ኮይኑ ክመጸካ እዩ። እዚ ቃል እዚ ንውልቀ ሰብ፣ ንውሑዳት ሰባት ኣይኮነን። ንነፍሲ ወከፍ ማሕበራት እዝኒ ዘለዎ ኢሉ። እቲ መንፈስ ንማሕበራት ዝብሎ ዘሎ እንታይ ይገብር እዩ? እዛ ድምፂ እዚኣ ናይ ትማሊ ጥራይ ኣይኮነትን፣ ሕጂ ዓያይ ተዓይያ ማለት እዩ። ሰብ ዝሓሊፉ እዩ፣ እዚ ቃል ግን ኣሎ። እዚ ቃል እዚ ከዓ ንዝሰምዕ ዘበለ እንታይ ይብሎ ማለት እዩ? እዝኒ ዘለዎ እቲ መንፈስ ንማሕበራት ዝብሎ ዘሎ ይስማዕ። ስለዚ ኣብ መንጎና፣ ኣብ ህይወትና ዋላ ጎይታ ክመጽእ ከሎ፣ ድሕር ርግጸኛታት ዘይኮንና ከም ንውሰድ ኣብ ዓቢ ሓደጋ ኢና ዘለና። ሎሚ እንድሕር ርግጸኛ ዘይኮንና፣ ጽባሕ ርግጸኛ ንኾነሉ ምኽንያት ወላ ሓንቲ የለን። እታ ጎይታ ዝሃበና ዕድል መኣስ እያ? ሎሚ፣ ሕጂ። ሎሚ ምስ ኣምላኽ ሕብረት ክህልወና ጎይታ ይደልየና እዩ። ሎሚ መንፈስና ዝተበራበረ፣ ኣብቲ መንፈሳዊ ዓለም ድማ ግደ ዘለና፣ እንርኢ፣ እንሰምዕ ክንከውን እዩ ጎይታ ዝደልየና ማለት እዩ። ስለዚ ኤሊሲ ኣብ ቤት ኣምላኽ ነዊሕ ግዜ ነይሩ፣ ኣዒንቱ ግን ደኺመን ሓሚቐን ነይረን ማለት እዩ። ሎሚ ኣዒንትና ዝደኸመ ዝሓመቐ ዘይኮነ፣ ከም ሙሴ፣ ሙሴሲ ዓብዩ ሸምጊሉ ከሎሲ ኣዒንቱ ኸዓ ኣይሓመቐን ነበራ ይብል። ኣምላኽ ይመስገን። ስለዚ መንፈስና ኩሉ ግዜ ክበራበር ንቑሕ ክኸውን እዩ ጎይታ ዝደልዮ። ኣብ ዘሌዋውያን ምዕራፍ 6ሲ እቲ ሓዊ ኢሉ ኣብቲ መሰውኢ ወርትግ ይንደድ ኣየጥፋእካ ኢሉ። ኩሉ ግዜ እንታይ ነይሩ? ሓዊ ነይሩ። እግዚኣብሔር ይባረኽ። እቲ ሓዊ ከይጠፍእ ከዓ እቶም ካህናት እንታይ ይገብሮ ነይሩ ናይ ደቂ እስራኤል? ነቲ ሓሙኽሽቲ፣ ኣብ ዓድና ብፍላይ ትርዳእና እያ እዚኣ። ዕንጨይቲ ስንክታ ከሎ ኣዴታትናሲ መፅሓር ሓዊ ዝበሃል ሓቂ ነቲ ሓሙኽሽቲ ግሕጥ ኣቢለን ዘውፃሉ እንታይ ዝበሃል እሞ ነይሩ? መፅሓር ሓዊ፣ ነታ መፅሓር ነይራ ምሽ? ሕጂ እግዚኣብሔር ይባረኽ። ሓሙኽሽቲ ዘበለ ከይደፍነና ክንስሕቦ ጎይታ ይደልየና እዩ። እግዚኣብሔር ይባረኽ። ምኽንያቱ ሓሙኽሽቲ እንታይ ይገብር እዩ? ሓዊ ይድጉሎ እዩ፣ የጥፎ እዩ ማለት እዩ። እግዚኣብሔር ይባረኽ። ኣብ ሮሜ ምዕራፍ 12 እንታይ ይብለና? ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ፣ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ከዓ ኣዘውትሩ። እዚ ሲምፕል እዩ። ሲምፕል ናይ መጽሓፍ ቅዱስ ከምዚ ብዙሕ ፍልስፍና ዝደሊ ኣይኮነን። ኣነ ክሰብኽ ከለኹ እንታይ እየ ክሰብኽ? ፍሉይ ነገር ኣይኮነን ገይለሲ። ፍሉይ ነገር እኮ ኣየድልን እዩ። ጽሑፍ ምውጻእ እዩ ዘድሊ። ኣሜን። ከም ዘለዎ ምክፋል እዩ ዘድልየና። ከምዚ ብዙሕ ምምርማር ገለ ኣየድልን እዩ። ሲምፕሊ ዘሎ ቃል ኣምላኽ እቲ ጎይታ ዝበለና ንዑ ኢና ንርኢ ዘለና ማለት እዩ። ስለዚ ጎይታ እንታይ ይብለና? ንምትጋህ እግዚኣብሔር ይባረኽ። ብመንፈስ ኣነ ኣብ ህይወተይ ዝምነ እንታይ ተልኩምኒ? ኩሉ ግዜ ከምታ ጎይታ በላ ማለት እዩ። ብፍላይ እዚ ብዛዕባ ትንቢት ገለ ሰብ እንታይ እዩ ዝደሊ? ብዙሕ ግዜ መጽሓፍቲ የንብብ እዩ፣ ፍልጠት ይደሊ እዩ፣ ሃረምረም ይብል ገለ ክፈልጥ በቃ። ሎሚ ከ እንታይ ተፈጸመ? ጽባሕ ከ እንታይ ክኸውን እዩ? ፍልጠት ጽቡቕ እዩ። ምኽንያቱ መጽሓፍ ቅዱስ እንታይ ኢልና ጎይታ ክነግረና ከሎሲ ዘንብብ የስተውዕል ኢልና። ክተንብብ ክተስተውዕል ጎይታ ይደልየካ እዩ። ነገር ግን ዝዓበየ ሪኳየርመንት ግን እንታይ እዩ? ንቑሕን ጸልየን። ከምዚ ወሽማነ ሓውናስ እንታይ ኢሉሲ? ብዙሓትሲ ዋላ ስለ ትንቢት ማለት እዩ። መጽሓፍ ስለ ትንቢትሲ እንታይ ክኸውን እዩ፣ እንታይ ክፍጸም እዩ፣ ብዙሓት ጸሓፍቲ ኣለዉ ኢሉ። ግን ኩሎም ጸሓፍቲ ግን ከምቲ ዝጽሕፍዎ ገይሮምሲ ንጎይታ ይጽበይዎን እዮም ይብል ነይሩ ማለት እዩ። ሕጂ ኣነ እንታይ ተማሂረ ካብኣ? ብዛዕባ ትንቢት ብዙሕ ምምርማር ጽቡቕ እዩ፣ ከምዚ ሕማቕ ነገር ኣይኮነን። ግን መንፈስና ተዘይነቕሑ ግን ትርጉም የብሉን። ድሕሪ ጎይታ ንቑሕን እንቶም ትንቢት ክነግሮም ከሎ እንታይ ኢሉ ነይሩ? ንቑሕን ጽኒሕና ክንርእየና ብዘለዋ። ንቑሕን ትንቢት ነግረካ ከምዚኣ ክትከውን እያ፣ ከምዚኣ ክትመጽእ እያ፣ እንሆ ከይኮነ ቀዲመ ነግረኩም ኣለኹ። ግን እንታይ ኢሉ? ንቑሕን እግዚኣብሔር ይባረኽ። ስለዚ እቲ ዝዓበየ ናይ እግዚኣብሔር ሪኳየርመንት እንታይ እዩ? ንቓሕ፣ ጸሊ። ቅድም እንታይ እዩ ዝቕድም? ምንቃሕ እዩ ዝቕድም። ድሕሪ ነቒሕካ ሽዑ ጸሎት ከቢድ ኣይኮነን። ጸሎት መኣስ እዩ ከቢድ? ተዘይነቒሕካ እዩ። ተዘይነቒሕና ጾር እዩ ዝኾንና። ጸሎትሲ ከምዚ ብቐዳማይ ረድኤት ሓውና ከምህረና ከሎሲ ጸሎትሲ ኣገልግሎት እዩ፣ ዝዓበየ ኣገልግሎት እዩ። በቃ ከምዚ ጸሎትሲ ኣገልግሎት እዩ ኢሉ ካብ ናይ ጳውሎስ ተመክሮ እንዳርኣየ ይምህረና ነይሩ። ሕጂ ጸሎት እንድሕር ነቒሕና ክንጽሊ ንኽእል ኢና። ብዙሕ ግዜ ክንጽሊ ዝኸብደና እንታይ እዩ? ዓዚም። ኣእምሮና ብኻልእ ነገር ይተሓዝ። ምልእ ኢሉ ኣሎ በቃ ኣእምሮና። ብብዙሕ ኣሳይመንት፣ ብብዙሕ ነገራት ዝተተሓዘ እዩ ኣእምሮና። ከምኡ እንተኾይኑ ኣእምሮ እንታይ ክገብር ይኽእል? ንኽንጽሊ ንኽንብርከኽ ይሽገር ማለት እዩ። እንድሕር ነቒሕና ግን ኦረዲ ክንጽሊ ንኽእል ኢና። ጎይታ ኸዓ ክገርመኩም ከምኡ እዩ ብዛዕባ ንቑሕን ጸልዩን ክብሎ እንከሎሲ፣ እንታይ ኣሎ ብተሪኽ ብፍላይ 24 ማቴዎስ እሞ ክንግንጽል ንእሽተይ ነገር ክነንብብ ኢና ኣብኡ። ብዛዕባ ናይ ኖህ ተዛረበ ከምዚ ኢሎም፣ ማይ ኣይሂ ክመጽእ፣ ካብ ቁጽሪ 39 ከንብበ። ማይ ኣይሂ መጺኡ ንኹሉ ሳዕ ዘጥፍእ ኣይፈለጡን፣ ምጽኣት ወዲ ሰብ ድማ ከምኡ ክኸውን ኢሉ። ሽዑ ክልተ ኣብ ግራት ክኾኑ እዮም፣ እቲ ሓደ ክውሰድ፣ እቲ ሓደ ኸዓ ክሕደግ። ክልተ ኣንስቲ እውን መጥሓን ክጥሕና እየን፣ ሓንቲ ክትውሰድ፣ ሓንቲ ድማ ክትሕደግ እያ። ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። ግና ከፍለጡ በዓል ቤት እንታ ሰራቂ ዝመፀላ ግዜ እንተዝፈልጣስ ምነቕሐ፣ ቤቱ ክትኩዓት ከላ እውን ስቕ ኣይምበለን። ስለዚ ወዲ ሰብ ብዘይሓሰብኩማ ግዜ ክመጽእ እዩ እሞ ንስኻትኩም ድማ ተዳለኹም ኩኑ። ተግበሩ፣ ተዳለኹም ኩኑ። ሕጂ ኣብዚ ተሪኢኹሞም ሲ፣ ክልተ ዝደቀሱ ኣለዉ፣ ክልተ ከዓ ዝጥሕና ኣለዋ፣ ክልተ ከዓ ዝሓርሱ ኣለዉ፣ ግራት ዘሎ ኣሎ። ሕጂ ግራት ንግሆ እዩ ዝሕረስ፣ ለይቲ ከዓ እዩ ዝድቀስ። ቀትሪ ከዓ እቲ ኣዴታትና ዝጥሕና ዝመጥሓን ገለ ገይረን። ሕጂ እዚ ናይ ነፍሲ ወከፍ ህይወት እዩ ማለት እዩ። ወይ ኣብ ስራሕ ኣለኻ ወይ ደቂስካ ኣለኻ፣ doesn't matter። ድሕር ንቑሕ ኮንካ ሲ ዕለታዊ ስራሕካ የትርፈካን ኢኻ ኣብኡ። ግራት ሲ ናይ ሓረስቶት ናይ ሰራሕተኛ እዩ ሓቀ። እንዳሰርሑ ከሎስ ጎይታ ክንጠቐ ክእሉ እዮም፣ ክውሰዱ ክእሉ እዮም። ሕጂ ጎይታ ከምዚ ክእዘና ከሎ፣ ከምዚ ክንነቅሕ ክንጽሊ ማለት ሲ ስራሕ ገዲፍና፣ ተዓጺና ገዛ ክንጽበ ኣይኮነን ዝደልየና። ኖርማል ህይወትና እንዳነበርና ከለና እንታይ ኢልና ኣብዚ? ንቑሑ እዩ ዝብለና ዘሎ። እንዳሰራሕካ ከለኻ፣ እንዳጠሓንካ ከለኻ፣ ዋላ ደቂስካ ከለኻ መንፈስካ፣ ኣነ ደቀስኩ ልበይ ግና እንታይ ኢላ መሃልየ መሃልይ ምዕራፍ 5? ነቕሐ። ዋላ ስጋኻ ደቂሱ መንፈስካ እንታይ ይገብር እዩ? ንቑሕ ኣሎ ማለት እዩ። እግዚኣብሔር ይባረክ። ስለዚ ጎይታ ንቑሑ ክብለና ከሎ ከምዚ እንዳሰራሕና ከለና ማለት ኖርማል ህይወትና ሬጉላር ላይፍ እናነበርና ከለና ስኒ እንታይ ዝገብረ ግን? ንቑሕ ህይወት፣ ንጎይታ ዝጽበ ህይወት። ወዲ ሰብ በየን ሰዓት ክመጽእ ኣይፈልጥን ኢኹም እሞ ኩሉ ሰዓት እንታይ ግበሩ ኢሉ? ተዳለኹም ኩኑ። ስለዚ እግዚኣብሔር ይባረክ። እዚ ድምፂ እዚ፣ ኣነ በቃ ደጋጊመ ኣብ ልበይ ክሕዞ ዝደሊ እንተሃልዩ እዚ ኩሉ ሳዕ ሪጋርድለስ ማስ ኣብ ስራሕ ከለኻ፣ ኣብ ምድቃስካ ከለኻ፣ ኣብ ምትሳእካ እንታይ ምግባር? ምንቃሕ። ምኽንያቱ ወዲ ሰብ በየን ሰዓት ክምጻእ እንታይ ይገብርና? ኣይትፈልጥን ኢኻ። ወዲ ሰብ ክመጽእ ከሎ ከምዚ ምስ ኮነ ምርዳእ ትርጉም የብሉን። ከይኮነ ከሎ ጎይታ እንታይ ይገብረና እዩ? ኣዳልዩና እዩ፣ ነጊሩና እዩ። ኩሉ ግዜ ከዓ፣ ንቑሑን ጸልዩን ይብልና። ስለዚ መንፈስና ኩሉ ግዜ ንምትጋህ ኣይተሃከዩ፣ ብመንፈስካ እንታይ ግበር ኢሉ? ተቓጸሉ። ጸሎት ከዓ ኣዘውትሩ። እግዚኣብሔር ይባረክ። እግዚኣብሔር ከዓ ኣገልግሉ እንዳበለ ቃል ኣምላኽ ይምዕደና። እግዚኣብሔር ዝተመስገነ ይኹን። ጎይታ የሱስ ኣብ ምዕራፍ 26፣ ማቴዎስ ክዛረብ እንከሎ ሲ፣ ናብ ፈተና ከይትኣትዉ ንቑሑን ጸልዩን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ ኢሎም። ኣብ ፈተና ከይኣትዉ ግበር ኢሉ። ህይወት ብዙሕ ግዜ ኣብ ፈተና ትወድቕ፣ ንሕረ ይጽሊ ኾንካ እያ ማለት እዩ። ሓደ ግዜ ሲ፣ ሓደ ፓስተር ሓውና ክሰብኽ ከሎ እንታይ ኢሉ ሲ፣ ሓደ ነብሪ ኢሉ፣ እ? ዝብላዕ ሃበኒ ኢሉ ይጽሊ ነይሩ ማለት እዩ። ሓንቲ እራብ ዳ ጆስ ሓዊ፣ እራብ ዳ ገለ ከዓ ሜዳ ካብዚ ነብሪ ዘድሕነኒ ኢላ ትጽሊ ነይራ ማለት እዩ። ክልቲኦም ይጽሊ ነይሮም። ሓደ ጉማረ ከዓ በጥ ኢሉ ይሕርንኽ ነይሩ ማለት እዩ። ሽዑ እታ እራብ ካብቲ ነብሪ እግዚኣብሔር ኣድሒንዋ። ጸልያ ነቒሓ ማለት እዩ። እቲ ነብሪ ከዓ መግቡ ረኺቡ፣ ጉማረ ደቂሱ ቀለብ ኮይንዎ ማለት እዩ። ሕጂ ዝደቀስ እንታይ ዝገብር ማለት እዩ? ኩሉ ግዜ ፈተና ብፍላይ እዚኣ፣ ኩሉ ግዜ ኣብ ፈተና ዝኣቱ ሰብ፣ በቃ ፈተና ዝበዝሓካ ዘይንጽሊ ክንኮን ከለና ሓደ ግዜ ከምዚ ንኩሉ ጃጅ ክትገብር ከቢድ እዩ። ግን እንድሕር ዘይነቂሕካ ከዓ ኣብ ፈተና ትኣቱ ኢኻ። ሓቀይ? እዚኣስ ክንሰግራ ንኽእል ኢና። ዋላ ጎይታ ሲ ካብ ክፉእ ኣድሕነና እምበር ካብ ፈተና ኣእትወና ኢልኩም ጸልዩ ኢሉና። እንተዘይጸሊናስ ፈተና ክገጥመና ከሎ ገርመና የብሉ። ብዙሕ ፈተናታት ሰኣን ጸሎት ክኸውን ይኽእል እዩ። መጽሓፍ ቅዱስ ሓሳረ መከራ ጸግብታ ኣሎ ይጸሊ ኢሉ። ጸሊኻ ካብ መከራኻ ትድሕን ኢኻ። እንተዘይጸሊኻ ግን እዛ ጽዋእኻ ትሰትያ ማለት እዩ። ሕጂ፣ እግዚኣብሔር ዝተመስገን። እንታይ ክብል ደልየ ግን ኩሉ ግዜ ምስ ጎይታ ሕብረት ተሃሊና ሓይሊ ኣለና። ሓይሊ ካብ ርእስና ኣይኮነን። ናትና ሓይልስ ቅልጽምና ኣይኮነ፣ ኣተሓሳስባና ኣይኮነ፣ ርእስና ኣይኮነ። ብጎይታን ብጽንዓት ሓይሊ እንታይ ግበሩ? በርትዑ። ሓቂ? ንሕና ንብርትዐሉ ኣገባብ መን እዩ? ጎይታ እዩ ባዕሉ። ናትና ሓይሊ ከምዚ ኣብ ኢድና ኣይኮነን ዘሎ፣ ወይ ኣብ ኣተሓሳስባና፣ ወይ ኣብ ገለ ኣይኮነን። ናትና ሓይሊ ባዕሉ እግዚኣብሔር እዩ። እግዚኣብሔር ሓይሊ መዝሙረይ እዩ መጽሓፍ ቅዱስ። ሓቂ? ብጎይታ ብጽንዓት ሓይሊ እንታይ ግበሩ? በርትዑ። ኣብቲ ናይ ውሽጢ ሰብ እንታይ ክትገብሩ? ክትሕይሉ ኢሎም እግዚኣብሔር። ስለዚ ኣብ ውሽጢ ሰብና ንሕይል ብጎይታን ብጽንዓት ሓይልን እዩ፣ ብርእስና ኣይኮነን። እግዚኣብሔር ይመስገን። ስለዚ፣ ኣብ ሉቃስ 21 ድማ እንታይ ይብለና? ቁጽሪ 36፣ ስለዚ ካብዚ ዝመጽእ ኩሉ ነገር ንምምላእ ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክትረኽቡ ሲ ኩሉ ሳዕ እንዳጸለኹም ንቑሑ ይብል። ብዙሕ ነገር ነጊሮም ሲ ካብዚ ኩሉ ነገር ምምላእ ኢሉ እትመልቀሉ ካብቲ ኩሉ ዝመጽእ ፈተናታት ብምሉእ እንታይ ኢሉ? ኣብ ቅድሚ ወዲ ሰብ ደው ንምባል፣ ጎይታ ክመጽእ ከሎ ኣብ ቅድሚ ደው ኢልካ ክትጽበዮ ማለት እዩ። እግዚኣብሔር ይባረኽ። እንታይ ይግበርኩም ኢሉ? ሓይሊ ምእንቲ ክትረኽቡ ሲ ኩሉ ሳዕ እንዳጸለይኹም ንቑሑ ኢሉ። ሓይሊ ስቕ ኢሉ ኣይመጽእን እዩ። እንታይ ኢልና ዓንተቦይ ናይ ኢሳያስ ሲ፣ ነፍሰይ ትናፍቐካ ኣላ፣ በቲ ኣብ ውሽጢ፣ ብለይቲ እውን በቲ ኣብ ውሽጢ ዘሎ መንፈስ እንታይ ይገብረካ ኣለኹ? እደልየካ ኣለኹ። ንጎይታ ምስ ንደሊ ኢና ሓይሊ ንዕጠቕ። ነቲ ድኹም ከመይ ዝበለ ሓይሊ ሃብካዮ ኢሉ። ኣጉባዝ ይደኽሙን ይሕለሉን፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ከም ንስሪ ይሕደስ፣ ይኸዱ እሞ ኣይደኽሙን፣ ይጎዩ እሞ መዓስ ግን ንእግዚኣብሔር ይጽበዩ። ኣብ ቅድሚ እግዚኣብሔር ክጽበዩ ከሎ ሲ ሓይሎም እንታይ ይገብር? ሪኒው ይኸውን፣ ሕድስ ይብል። እግዚኣብሔር ይባረኽ። ስለዚ እግዚኣብሔር ሓይልና ንሕድሰሉ፣ ኩሉ ሳዕ ከኣ ክንጸሊ ዘኽእለና ብሓይሊ ኣምላኽ እዩ። ሰብ ብርእሱ ከምዚ ብዙሕ ነገር ክገብር ኣይክእልን። ብጸጋ ጎይታ ግን ይሰርሕ እዩ። ሃና እንታይ ኢላ ኣብ ሳሙኤል ሲ፣ ሰብ ብሓይሉ ኣይስዕርን እዩ፣ ኣይብርትዕን እዩ። እግዚኣብሔር ይባረኽ። ብሓይልና እንታይ ክንገብር ንኽእል ኢና? ወላ ሓንቲ ክንገብር ኣይንኽእል ኢና። ዓቕምና ኣዝዩ ኣዝዩ ሒደት እዩ ማለት። ብጎይታ ግን ዓቢ ነገር ይከኣል እዩ። እግዚኣብሔር ይመስገን። ስለዚ መጽሓፍ ቅዱስ ደጋጊሙ ንቕሑ፣ ጸልዩ፣ ተጠንቀቑ እንዳበለ ምዒድና እዩ። ኣብ ማርቆስ ምዕራፍ 13 ከምዚ ኢሉ፣ እቲ ግዜኡ መዓስ ምዃኑ ኣይትፈልጡን ኢኹም እሞ ተጠንቀቑ፣ ንቕሑን ጸልዩን። እቲ ግዜኡ እንታይ ትገብሩ ኢኹም? መዓስ ምዃኑ ኣይንፈልጥ፣ መዓስ ጎይታ ከም ዝመጽእ ኣይንፈልጥ ኢና። ናይዚ ኩሉ ክርስትና መወዳእታ እንታይ እዩ? ጎይታ ምምጻእ እዩ። ንሕና ኣብዛ ዓለም ጥራይ ተስፋ ንገብር ኮይና ወላ ሓንቲ ትርጉም የብሉን። ካብ ኩሉ ሰብ ነደንግጽ ምዃንና ኢሉ። ዝዓበየ ናይ ክርስትያን ተስፋ እንታይ እዩ? ጎይታ ምምጻእ ጎይታ እዩ። ጎይታ ተዘይመጺኡ ናይ ኩሉ እምነትና መወዳእታ የብሉን። ናይ እምነትና ጀማርን ደምዳምን መን እዩ? ክርስቶስ የሱስ እዩ ማለት። ስለዚ ተስፋና ዘበለ ብምሉኡ ጳውሎስ እንታይ ኢሉ ምዕራፍ 4 ቀዳማይ ጢሞቴዎስ፣ በቲ ንኹሉ ሰብ ምናዳ ኸኣ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘለና። ኣብ ምንታይ? ኣብቲ ንኹሉ ሰብ ምናዳ ኸኣ ንኣመንቲ ዘድሕን ህያው ኣምላኽ ክዓዪ ከሎ ኩሉ ገዲፉ ክስዕብ ከሎሲ ንጎይታ ኣሚኑ እዩ ማለት እዩ። ስለዚ ናይ ኩሉ ክርስትናና መወዳእታ ምጽኣት ጎይታ ስለ ዝኾነ ኩሉ ግዜ ንቕሑ፣ ጸልዩ፣ ተጠንቀቑ እንዳበለ መጽሓፍ ቅዱስ ይዛረበና እዩ። ሎሚ ኣነ ከዘክረኩም ደልየ ዘለኹ በቃ ብምንታይ ኢና ንመላለስ ዘለና? ብመንፈስ ኣለና ዶ? ህይወት ብመንፈስ ኣላትና ሲ ብመንፈስ ከኣ ንግበር ኢሉ ንመላለስ ኢሉ። ስለዚ ኣነ ሓደ ግዜ ሲ ከም ጨኒቕኒ ስጋውነት ኣሸጊርንስ ደሓር ህድእ ኢለ እዛ መጽሓፍ ቅዱስ ሒዘ ማለት እዩ። ሰዓት ትኸውን ኣንቢበስ ብመንፈስ ኮይነ እግዚኣብሔር ይባረኽ። ሕጂ ብመንፈስ ምዃን ክንብል ከለና በቃ ሰዓት መጽሓፍ ቅዱስ ሒዝካ ክኽፈል ብመንፈስ ክኸውን እያ። በቃ ብስጋ እቲ ከምዚ ከቢድ ነገር ኣይኮንና ንዛረብ ዘለና። This is very simple ማለት እዩ። እግዚኣብሔር ይባረኽ። ድሕር ብስጋ ብመንፈስ ከመይ ዝኸውን ደሊኹም ሰዓት ንጎይታ ቃል ኣምላኽ ሞባይል ዓጺኹም ገለ ስእልኩም ኣንብቡ። ሽዑ ካብቲ ዘንበብኩሞ ጸሎት ኣሎ፣ ካብቲ ዘንበብኩሞ መዝሙር ኣሎ። ኩሉ ዝኸብደኩም ሽዑ ክጠፍእ እዩ። ቃል ኣምላኽ ከምዚ ጾርካ ውስድ እዩ ዘብሎ። እግዚኣብሔር ይባረኽ። ሓደ ግዜ ዋላ ምጽላይ ክኣብየካ ምንባብ ክኣብየካ ከሎ ንምጽላይስ ምጽላይ ኢሎም ኣብ ሓደ ሰብሲ ንኽጽልስ ተሃገብራ ኢለ ጸሊ ኢሎም ንምጽላይ ምጽላይ። እግዚኣብሔር ይባረኽ። በቃ ከምዚ ብዙሕ ካልኩሌሽን ከምዚ ናይ ክርስትና ከምዚ ከቢድ ነገር ኣይኮነን፣ ሲምፕል እዩ ማለት እዩ። እግዚኣብሔር ይባረኽ። ስለዚ ብመንፈስ ምዃን ኣነ በቃ እንድሕር ሕጂ ሓደ ግዜ ጭንቃ ብመንፈስ ኮይነ ስለ ዝለመድኳ ናብዚኣ ይመጽእ ማለት እዩ። በቃ ሲምፕል ፎርሙላ እያ እዚኣ። መጽሓፍ ቅዱስ ሕዝ፣ ሰዓት ኣንብብ፣ ኮንፈረንስ ኣየድልየካ፣ ገለ የድልየካ። ኣብታ ገዛ ኳንካ ጎይታ እንታይ እዩ? ቀረባ እዩ። ከምዚ ንዓመታ ኮንፈረንስ ምጽባይ የድልየና ድዩ? ብመንፈስ ክንበራበር ማለት እዩ። ብመንፈስ ክንከውን እንተኾይና እንታይ ንገብር ኣለና? ህድእ ኢልና ገዛና ዓጺና ከምታ ጎይታ ዝበለና ክንጽሊ፣ ቃል ኣምላኽ ነንብብ፣ ሽዓ መንፈስ ንምላእ፣ ንበራበር፣ ሃሌሉያ ንብል። ከምዛ ሎማዓንቲ ጀሳኻና ዘጨድረና ነበረ፣ ንጭድር። እግዚኣብሔር ይባረኽ። ስለዚ ኣምላኽ ዝተመስገነ ይኹን። ብመንፈስ ምዃን፣ ብመንፈስ ምምልላስ ጎይታ ከቢድ ትእዛዝ ኣይኮነ ኣዚዝና። መጽሓፍ ቅዱስ ምዕራፍ 5 ቀዳማይ ዮሃንስ ኣለና፣ ኣቱም ደቂ ኢሉ ትእዛዝ ኣምላኽ ክንሕስ ንሓድሕድና ክንፋቐር ኢሉ። ትእዛዛቱ ድማ ከበድቲ ኣይኮነ። ናይ ኣምላኽ ትእዛዝ እዩ ከቢድ ኣይኮነን፣ ቀሊል ይብለና። ሓቀይ እግዚኣብሔር ክእዘና ከሎ ዘይከውን ነገር ኣይኮነን ዝእዘካ፣ ዓቕምኻ ትኽእሎ እዩ ዝገብር ዝእዘካ። ንሱ ኢሉ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ። ስለዚ ኣብ ኩሉ ነገር ጎይታ ዝብለና ከቢድ ነገር ዘይኮነሲ ቀሊል። ቀሊል፣ ፈኲስ፣ ኣርዑተይ ኢሉ ጎይታ። ፈኲስ ኢሉ። ፈኲስ፣ ጾረይ ከዓ ቀሊል። ስለዚ ጎይታ ዝህበና ዘበለ ኩሉ እንታይ እዩ? ፈኲስ፣ ቀሊል፣ ከምዚ ከቢድ ነገር ኣይህበካን እዩ ጎይታ። ልዕሊ ዓቕምኻ ክትፍተን ኣይሓድገካን እዩ ማለት እዩ። ስለዚ እግዚኣብሔር ይመስገን፣ ምንቃሕ ምጽላይ ከቢድ ኣይኮነን። ኣሜን። ብመንፈስ ተኾንካ ከቢድ ኣይኮነን። ኣብ ቀዳማይ ጴጥሮስ ምዕራፍ 4 ይብለና፣ ግናኸ ኢሉ መወዳእታ ኩሉ ነገር ቀሪቡ። እዚኣ ራእይዋ። እዛ ምርዳእ እዚኣ ተሃልያትና ኣሕዋተይ፣ ብጣዕሚ ኢና ንገላገል። ከምዚ መወዳእታ ነገር ኩሉ እንታይ ገይሩ እዩ? ቀሪቡ እዩ። ኣሜን፣ ቀሪቡ እዩ። ኣሜን። ቃል ኣምላኽ እቲ ዘመን ቀረባ እዩ ክብል ከሎ ከምኡ እዩ። ቃል ኣምላኽ ኣይገብርን እዩ፣ ኣይሕስን እዩ። ኣምላኽ ዝበሎ ኩሉስ ኣምላኽ ክሕስ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን፣ ተዛረቦስ ከ ኣይፍጽሞን ንብለና። ስለዚ መወዳእታ ኩሉ ነገር ቀሪቡ እዩ። ስለዚ ርእስኹም ግትኡ፣ ንጸሎት እውን ንቕሑ እብለና ኣብ ምዕራፍ 4 ቁጽሪ 7 ናይ ቀዳማይ ጴጥሮስ። ኣነ በዚ ሓሳብ እዚ ክንወሓጥ ደልየ ኣለኹ። እግዚኣብሔር ይባረኽ። ነፍሲ ወከፍናስ መወዳእታ ዘመን ከም ዘለና ፈሊጥና፣ ርእስና ከዓ ካብ ዘየድሊ ነገራት ገቲእና እንጽሊ፣ እንነቅሕ ክንከውን ማለት እዩ። እግዚኣብሔር ይባረኽ። ምክንያቱ እዚ እቲ መሰረታዊ ነገር ናይ ክርስትና እዩ። ካብ ኩሉ፣ ካብ መዝሙር፣ ካብ ምእካብ፣ ካብ ኩሉ ዝበልፅ ሃልዩ ምንቃሕ ምጽላይ። እንድሕር ነቕሒና፣ እንድሕር ጸሊና፣ ብዙሕ መንፈሳዊ ነገር ኣብ ማእኸልና ክመጽእ እዩ ማለት እዩ። ስለዚ ደው ኢልና ሓሲብና፣ መገድና ተዓዚብና፣ ናብዚ ህይወት እዚ ክንኣቱ ጎይታ ይደልየና። ነፍሲ ወከፍና ማለት እዩ። ነፍሲ ወከፍና። ንምንታይ ኢኹም ዝብል ዘለኹ? ብዙሕ ግዜ ገሊና ንእሽተይ ስለ ንጽሊ፣ ንጽሊ ይመስለና እዩ። ንእሽተይ ስለ ነንብብ፣ ነንብብ ይመስለና እዩ። ግን whatever እቲ ዝኾነ ነገር ጎይታ እንታይ ይብለና? ወስኸሉ እዩ ዝብለካ። ወይ ከዓ ነቲ ዘለካ ኣጽኒዕካ ሓዞ። ኣነ ስጋ ዝመጽእ ነቲ ዘለኩም እንታይ ግበሩ ኢሉ? ኣጽኒዕኩም ሓዞ። ስለዚ ንንቃሕ ንጽሊ ክንብል ከሎ፣ እቶም ንነቅሕ ንጽሊ ዘለና ጽቡቕ፣ እግዚኣብሔር ይባረኽ። ስጋ ጎይታ ዝመጽእ ከምኡ ቀጽሉ። እቶም ተሪፍና ዘለና ከዓ እግዚኣብሔር ይባረኽ። ክንነቅሕ ክንጽሊ ጎይታ ከምዚ it's not over። መወዳእታ ነገር ኣይኮነን ኣሎ። መወዳእታ ነገር ክኾን ከሎ ከምዚ ኢልና ዘመንና ይንሕልፎ ኢና ማለት እዩ። ጎይታስ ግዜ ሂብና እዩ። ክንነቅሕ፣ ክንጽሊ፣ ቃል ኣምላኽ ክነንብብ፣ ክንፈልጥ ግዜ ሂብና እዩ። ነፍሲ ወከፍና ከዓ ትግርኛ ኣንቢብና ንኽእል ኢና፣ ሓቀይ? ከምዚ ንእሽተይ መጽሓፍ ቅዱስ ሒዝኩም ኮፍ ኢልኩም ኣንቢብኩም ሲ እግዚኣብሔር መምህር እዩ። በቃ ኣብ ውሽጥና እቲ ዝዓበየ ነገር ናይ ኣምላኽ ስራሕ መምህር ምዃን እዩ። ጎይታ ሲ መምህርኩም ሓደ እዩ እሞ ንሓደ ካብ መምህር እንታይ ግበሩ እዩ? ኣይትበሉ ኢሉና። ጎይታ እንታይ ኢና እዩ? መምህርና እዩ። መንፈስ ቅዱስ ከዓ ናብ ሓቂ ዘበለ ኩሉ እንታይ ክገብረኩም እዩ? ክመርሓኩም እዩ። እዚ መንፈስ ሓቂ ከዓ ኣብ ነፍሲ ወከፍ ውሉድ ኣምላኽ ኣሎ። መንፈስ ክርስቶስ ዘይብሉ እንታይ ይኸውን? ንሱ ናይ ኣምላኽ ኣይኮነን። መንፈስ ክርስቶስ ዘለዎ ግን በቃ እቲ መንፈስ ኣብ ውሽጥኻ እንታይ ይገብረካ እዩ? ዝምህር እዩ። እግዚኣብሔር ይባረኽ። ቅብኣት ካብቲ ቅዱስ ኣለኩም እሞ ንኹሉ ትፈልጥዎ ኢኹም፣ ወላ ሓደ ከዓ ክምህረኩም ኣየድልየኩምን ይብለና። ስለዚ ቅብኣት ካብቲ ቅዱስ እንታይ ዝገብረካ? ይምህረካ እዩ። ንበይንኻ ኮፍ ኣቢሉ ንውሱናት ሰባት ኣይኮን ጥራሕ እግዚኣብሔር ዝምህር። ነፍሲ ወከፍ ውሉድ እንታይ ይገብሮም እዩ? ይምህሮም እዩ፣ የሰልጥኖም እዩ። እግዚኣብሔር ይባረኽ። ክብሪ ንስሙ ይኹን። ኣብ ቀዳማይ ጴጥሮስ ምዕራፍ 5 እንደገና እንታይ ይብለና? ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ ከዓ ይብለና ማለት እዩ። ሓደ እቲ ዝዓበየ ነገር ከዓ ንሕና ከም ዝጸላእ ኣለና፣ ዘይድቅስ ጸላእ ኣለና ማለት እዩ። ስለዚ ካብ ኩሉ መፈንጠራ ዲያብሎስ ነምልጠሉ፣ ካብ ኩሉ ናይ ሰይጣን ነገር እንመልቀሉ እንታይ እዩ? ምንቃሕ ምጥንቃቕ እዩ ማለት እዩ። ድሕር ዘይነቂሕና ኩሉ ግዜ ጎይታ እንታይ ኢሉና? ናብ ፈተና ከይትኣትዉ ንቕሑን ጸልዩን። ብዙሕ ፈተና እዩ ዘለዎ ክርስትና። ከምዚ እንዳበለ ከሎ ግን እንደገና ከዓ ዲያብሎስ ከዓ እንታይ ዝገብር ኢሉ? ኣየዕርፍን እዩ። ቶዘር ዝበሃል ናይ ኣምላኽ ሰብሲ ነታ በጊዕሲ ዝበለጸ ውሕስነታስ ኣብ ጥቓ ጓሳኣ ምዃኑ ኢሉ። ምኽንያቱ ተኹላሲ ነቲ ጓሳ እምበር ነቲ በጊዕ ኣይኮነን ዝፈርሕ እዩ። ኩሉ ግዜ ሕብረት ክህልወካ ከሎ ኣብ ጥቓ ጎይታ ኢኻ ዘለኻ ማለት እዩ። ሰይጣን ከዓሲ ንዓኻ ዘይኮነ ነቲ ምሳኻ ዘሎ እዩ ዝፈርሕ። ስለዚ ኩሉ ግዜ እቲ ኣብ ጥቓ ጎይታ ሕብረት ተሃሊና ኩሉ ግዜ ብመንፈስ ተኸይድና ኢቭን ካብ ዝኾነ መንፈሳዊ ነገር ከዓ ሰይጣን ብቐሊሉ ዳሜጅ ኣይገብረናን እዩ ማለት እዩ። ስለዚ ናብቲ ሕያዋይ ጓሳ፣ ናብቲ ናይ ዘላለም ህይወት ዝሃበና የሱስ ክርስቶስ ኩሉ ግዜ ጥቡቕ ህይወት ክህልወና ኣለዎ። እግዚኣብሔር ይባረኽ። እግዚኣብሔር ይመስገን። ነፍሰይሲ ኢሉ ኣብ 63 መስለኒ መዝሙር ዳዊት፣ ትጠብቕ ኣላ ደድሕሬኻ እንዳበለ ተዛሪቡ ኣሎ። እግዚኣብሔር ይመስገን። ከምዚ ኢሉ ምዕራፍ 63 መዝሙር ዳዊት ካብ ቁጽሪ 5፣ ረድኤተይ ንስኻ ኢኻ፣ ኣብ ትሕቲ ጽላል ኣኽናፍካ እሕጎስ ኣለኹ እሞ፣ ኣብ ምድቃሰይ እዝክረካ፣ ብለይቲ እናነቓሕኩ ክሓስበካ ከለኹ፣ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍር እልልታ ከመስግነካ እዩ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ እውን ትድግፈኒ ኣላ። እግዚኣብሔር ይባረክ። ኣሜን። ነፍሰይ ኣብ ድሕሬኻ ትገብር ኣላ፣ ትጠብቕ ኣላ። ኩሉ ግዜ እግዚኣብሔር ይመስገን። ጎይታ ክንጠብቕ ምስ እዩ ዝደልየና። ክብሪ ንስሙ ይኹን። ኣብ መወዳእታ እንታይ ክንብል ደስ ይብለኒ፣ ኣብ ቀዳማይ ተሰሎንቄ ምዕራፍ 5 ዘለዋ ሓፀርቲ ሓፀርቲ ጥቕስታት ንዓን ከንበይና እሞ ብኡ ጸሊና ኣመስጊና ክንውድእ ኢና። እግዚኣብሔር ይባረክ። እንታይ ይብለና? ኩሉ ሳዕ ተሓጎሱ፣ ከየባተኽኩም ጸልዩ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እሞ ብኹሉ ኣመስግኑ። መንፈስ ኣይተጥፍኡ፣ ትንቢት ኣይትንዓቑ፣ ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ኩሉ ርሓቑ። ኣምላኽ ሰላም ባዕሉ ኸዓ ንኹሉ እንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩም፣ ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። እቲ ዝጸውዓኩም ዘሎ እሙን እዩ እሞ ንሱ እውን ክገብሮ እዩ። ኩሉ ሳዕ ተሓጎሱ፣ ከየባተኽኩም ጸልዩ ኢሉ። እግዚኣብሔር ይመስገን። መኣስ መኣስ? ከየባተኽኩም። ኩሉ ሳዕ እንሕጎስ ከየባተኽና ምስ ንጽሊ ኢና። ከምኡ ኸዓ እንታይ ኢሉ? መንፈስ ኣይተጥፍኡ። ልክዕ ከምቲ ምዕራፍ 6:11 ናይ ዘሌዋውያን፣ እቲ ሓዊ ኣብቲ መሰውኢ ሲ ወርቲ ግንደድ ኣይጥፋእ እውን ኢሎም። ንእግዚኣብሔር ዝኾኑ መስዋእቲ ኩሉ ግዜ መንፈስና እንታይ እዩ? መብራህቲ እግዚኣብሔር እዩ። ቀንዴል ሲ ኣብ ውሽጢ ዘይቲ ኣለዎ፣ ዘይቲ ተሃልዩ ከዓ ዝበርህ ማለት እዩ። ስለዚ ውሽጥና ኩሉ ግዜ ዘይቲ ዘለዎ፣ ብርሃን ዘለዎ ምስ ንኸውን ሃልሃል እዩ ዝብል። እግዚኣብሔር ይባረኽ። ንምትጋህ ኣይተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ከዓ ኣገልግሉ። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት እውን ኣዘውትሩ ከዓ ይብለና ኣብ ሮሜ 12። ስለዚ ጎይታ ኩሉ ግዜ ክንነቅሕ፣ ኩሉ ግዜ ዝተበራበርና፣ ኩሉ ሳዕ ድልዋት ክንከውን እዩ ዝደልየና። እምበኣር ብመንፈስ ተመላለሱ፣ ብመንፈስ ከዓ ኩኑ። እግዚኣብሔር ይባረኽ። ሃሌሉያ። ክንጽሊ ኢና። እግዚኣብሔር ይመስገን።